ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ። ናይ ሎሚ ኣርእስቲ ከመይ ጌርና ብልሕና ነዕብዮ፣ ከመይ ጌርና በላሕትን ፈጣናትን ንኸውን ኢና ክንርኢ። በሊሕ ክኸውን ዘይደሊ ሰብ ኣሎ ዶ? መቸም ኣሎ ኢለ ኣይግምትን እየ። ምኽንያቱ በሊሕ ሰብ ብዙሕ ነገራት ብዝቐለለ ክረክብን ክፍጽምን ስለ ዝኽእል። እምበኣር ብልሒ ናትና ምናልባት ምስ ተፈጥሮና ዝተሓሓዝ ብዙሕ ነገራት ክህልዎ ይኽእል እንድዩ። ወይ ድማ ከም ኣልበርት ኣንስታይን ወይ ከዓ ኣይዛክ ኒውቶን፣ ማይክል ኣንጀሎ፣ ዳቪንቺ ወይ ካልኦት ዓበይቲ ፈጠርትን ሊቃውንትን ናይ ዓለምና ንኽንወዳደር ዘይኮነስ፣ ከመይ ጌርና ነቲ ርእስና ፈጣን ክኸውን ይኽእል፣ ነገራት ኣብ ምሓዝ፣ ኣብ ምስትውዓል፣ ኣብ ፈጠራውነት ብኸመይ ከነሐይሎ ንኽእል፣ እንታይ እንተጌርና እዩ ኣእምሮና ክሕግዘናን ክድግፈናን ዝኽእል፣ ሓደሽቲ ነገር ንምፍጣር፣ ብዙሕ ነገራት ንምዝካርን ንምሓዝን፣ ዝሓዝናዮ ድማ ኣብ ውፅኢታዊ መንገዲ ወይ ከዓ ከዕውተና ኣብ ዝኽእል መንገድታት ንኽንጥቀመሉ ብኸመይ ከነሰናድኦ ወይ ከዓ ከነሐይሎ ንኽእል ንኣእምሮና ትሕግዝ ቪድዮ ኢና ቀሪብናልኩም ዘለና። እምበኣር ኣብዛ ቪድዮ እዚኣ ኣምላኽ ዝሃበካ ተፈጥሮ ቀይሮ ወይ ለውጦ፣ ሕማቕ ርእሲ ወይ ጽቡቕ ርእሲ ሂብካ ኣይኮና ንብል ዘለና። ነቲ ዘለካ ኣእምሮ፣ ነቲ ዘለካ ርእሲ ከመይ ጌርካ ናብ ዝለዓለ ክኸይድ ወይ ከዓ ዝበልሐን ሓያልን ኮይኑ ናብቲ ትኸድዮ ዘለኻ፣ ናብቲ ትኸዶ ዘለኻ ብዝበለጸ ክሕግዘካ ይኽእል። ንክሕግዝ ዝኽእል ዝተፈላለዩ ኣክቲቪቲስ ክትገብሮም ዘለካ፣ ከተዘውትሮም ዘለካ፣ ክትፈልጦም ዘለካ ነገራት ክንሕብረኩም ኢና። እዚኦም ነገራት እዚኣቶም ሓንቲ መዓልቲ ጌርካዮም ወይ ውሒጥካዮም ሰቲኻዮም ዝቕየር ነገር ዘይኮነ፣ ቀስ ኢልና መዓልታዊ ኣብ ህይወትና ንእሽተይ ንእሽተይ ስጉምቲ እናገበርና እንተኸይድና፣ ውፅኢቱ ህይወትና የእምሮና ሓያልን በሊሕን እናኾነ ክኸይድ እዩ። በቲ ሓደ ነገራት ኣብ ምሓዝ፣ ነቲ ዝሓዞ ድማ ኣብ ዘድልዮ ቦታታት ብምንፅብራቕን ብምርኣይን ናብ ዝለዓለ ደረጃ ዓወት ከደይበናን፣ ብመንፅሩ ድማ በሊሕ ርእሲ ዘለዎ ሰብ ኣበይ ክኸይድ ኣሎ፣ እንታይ ይገብር ኣሎ፣ ኣብቲ ዘድልዮ ቦታ ብሉፅ ዝኾነ ውፅኢት ከርኢ ስለ ዝጅምር፣ ብመንፅሩ ፅቡቕ ነገራት ኣብ ህይወቱ እናሰሓበ ይኸይድ። ኣብ ስራሕካ ፈታሒ ሽግር እንድሕር ኮይንካ፣ ፅቡቕ ስራሕ፣ ፅቡቕ ውፅኢት ተምፅእ ተኾይንካ፣ ወሃቢ ስራሕካ ይፈትወካ፣ መሳርሕትኻ ይፈትውኻ። ኣብ ሓዳር ፈታሒ ሽግር እንተኾይኑ፣ እቶም ምስኡ ዝነብሩ ሰባት ሕጉሳት እዮም። ቤተሰብካን ስድራኻን ብኣኻ ይሕጎሱ፣ ብኣኺ ይሕጎሱ፣ ብኣኺ ይኾርዑ። ስለዚ በሊሕ ምዃን ነቲ ሕብረተሰብና ናብ ዝለዓለ ደረጃ ክቡርን ሕፉርን ከም ዝኸውን ዝገብርዎ እዩ። ሓደ ሰብ በሊሕ እንተለካ፣ በቲ ሓደ ሰብ በሊሕ ሰብ እውን ብዙሕ ህዝቢ የኽብረካን ይፈትወካን። ንኣብነት ኣልበርት ኢንስታይን ኩሉ ሰብ ይፈልጦ፣ ኣብ ዝሓለፈ ክፍለ ዘበን ሓደ ካብቶም ዝበልሑ ርእሲ እዩ። ብሰንኪ ኣልበርት ኢንስታይን ንኣይሁድ ዝፈትዎም ውሑዳት ኣይኮኑን። ከምኡ እውን ናይ ካልኦት በሊሕ ርእሲ ዘለዎም ብምዝውታር ብኡ መንፅር ንኻልኦት ሰባት ዝፈትዎም ውሑዳት ኣይኮኑን። እምበኣር በላሕቲ ምዃን ንዓና፣ ንነብስና፣ ንሕብረተሰብና፣ ንዓለምና ዝበለፀ ኣበርክቶ ስለ ዝገብር፣ ንሕና ድማ ኣብዛ ነብስና ክንገብሮ ንኽእል ተበግሶታት ኣሎ እዩ። እዛ ቪድዮ ድማ ስቴፕ ባይ ስቴፕ ከተርእየኩም እያ። ሓንቲ ፈሊጥኩም ዘይኮንኩም ንኹላተን ፈሊጥኩም ነንኣሽቱ ተበግሶታት ክትወስዱ። ምፍላጥ ጽቡቕ እንድዩ፣ ተበግሶ ምውሳድ፣ ስጉምቲ ምውሳድ እዩ ግን ቀንዲ ውጽኢት ዘምጻልካ እምቦ። እሞ ከየናዋሕኩ ናብታ ቪድዮ ክወስደኩም እየ። ሰናይ ምክትታል። ሌትስ ጎ። IQ ዝብል ቃል ብዙሕ ግዜ ኣብ ዝተፈላለየ ማዕከናት ዜና ይኹን ኣብ ማሕበራዊ ሜድያታት ሰሚዕናዮ ንኸውን ኢና። ንምዃኑ ግን IQ ማለት እንታይ ማለት እዩ? IQ ማለት ኣሕጽሮ ቃል ኢንተሊጀንስ ኩተንት ዝብል ቃል ኮይኑ፣ ትርጉሙ ድማ ዓቕሚ ምስትውዓል ወይ ድማ መዐቀኒ መጠን ምስትውዓል ማለት እዩ። ከምቲ ንኹሉ ነገር መዐቀኒ ዘለዎ፣ ንኣብነት ንርሕቀት ብኪሎ ሜተር ወይ ብማይልስ፣ ንፈሳሲ ሊትር፣ ንክብደት ኪሎ፣ ንማዕበል ወይ ዌቭ ኪሎ ሄርዝ ወዘተ ዝብል መዐቀኒታት ዘለዎ፣ ንመጠን ብልሒ ኣእምሮና ድማ IQ ዝብል መዐቀኒ ኣለዎ ማለት እዩ። ብልሕስ እንኳዕ ብኪሎ ተዓቂኑ ዝሽየጥ ኣይከውን። ኩሉ ድኻ ደንቆሮ ምኾነ ማለት እኳ እዩ። ከምኡ ኢልኩም ሓሲብኩም ትፈልጡ ዶ? ዝኾነ ናብ ኣርእስተይ ክምለስ። ተፈጥራዊ ብልሒ ባዕልኻ ትውስኸሉ ወይ ከተማዕብሎ ይከኣል ዶ? ንዝብል ሕቶ መልሱ እወ እዩ። ብኸመይ ዝብል መልሲ ቅድሚ ምምላስና ግን መጀመርያ ልዑል ተፈጥራዊ ብልሒ ካበይ እዩ ዝመጽእ ዝብል ንእሽተይ ሓሳብ ክህበኩም እየ። ሰባት ተፈጥሮና ገሌና ኣዚና በላሕቲ፣ ንጡፋት፣ ገሌና ከኣ ዝሑላት፣ ነገር ቀልጢፉ ዘይርድኣና፣ ብልምዲ ከም ዝበሃል ፈዛዛት ኢና። ወይ ሓደ ዓውዲ ትምህርቲ ቀልጢፍና ናይ ምሓዝን ምርዳእን ወይ ሞያ ቀልጢፍካ ቁብ ናይ ምባል ባህሪ የብልናን። ገሌና ከኣ ኣዚና ንጡፋት፣ ንዝተዋህበና ትምህርቲ ይኹን ሞያ ተቐቢልና ናትና ፈጠራ ወሲኽና ሓድሽ ነገር ንፈጥር። ሓያል ናይ ምዝካርን ነገራት ናይ ምምዕባልን ክእለት ኣለና። ስለዚ እዚ ብልሒ ካብቲ ድኹም ብልሒ ብኸመይ እዩ ተፈልዩ ኣዝዩ ልዑል ብልሒ ኮይኑ ንዝብል ገለ ክብል። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ብመሰረት ሳይንሳውያን ዝህብዎ ኣብ መጽናዕቲ ዝተደገፈ መግለጺ፣ ልዑል ብልሒ ብተወርሶ ክመጽእ ይኽእል እዩ። ቤተሰብካ ልዑል ብልሒ ይጸንሑ እሞ ብውርሲ ከኣ ይመሓላለፍ ማለት እዩ። ኣቦኻ በሊሕ ይግበረልካ እዩ ነገሩ። ኣብ ማኒሶታ ኣሜሪካ ኣብ ማናቱ ዝተግበረ ኣብዚ ዓውዲ እዚ ክልተ ፍሉጥ ዓበይቲ መጽናዕትታት ኣሎ። ንሱ ድማ ንክልተ ብትውልዲ ማናቱ፣ ማናቱ ቆልዑ ማለት ኣርባዕተ ቆልዑ ኮይኖም ከክልተ ማናቱ ማለት እዩ። ነቶም ናይ መጀመርያ ማናቱ ብሓንሳብ ኣዕብዮሞም፣ ነቶም ዝተረፉ ክልተ ማናቱ ከኣ በበይኖም ፈላልዮም ኣዕብዮሞም። ካብዚ ዝተረድእዎ ዓቢ ነገር ኣሎ፣ ምግጥጣም ናይ ስነ ውርሻ እዩ። እዚ ማለት እቶም በበይኖም ምስ ካልእ ስድራ ቤት ዝዓበዩ በቲ ዝተወልድሉ ስነ ውርሻ እምበር እቲ መጠን ብልሖም ዝተመዘነ ብዝዓበይሉ ኣከባቢ ከም ዘይኮነ ኣረጋጊጾም። እዚ ልዑል መጠን ብልሒ ዝመጸሉ ካልኣይ መንገዲ ድማ ንቆልዑ ካብ ህጻውንቶም ኣትሒዝካ ብእትገብሮ ናይ ኣተዓባብያ ኣተሓሕዛ እዩ ዝመጽእ። ንኣብነት ንደቅኻ ልዑል መጠን ርእሰ ምትእምማን፣ ርእስኻ ምኽኣልን ክህልዎም ምእንታን ነገራት ባዕሎም ንኽፍትኑ ወዲቖም ከኣ ከይተዳሃሉ ተሲኦም ዳግማይ ክፍትኑ ምትብባዕ ዝኣመሰለ ተግባራት፣ ምኽርታት፣ ኣተባባዓ ቃላት እናተጠቀምካ ምዕላልን ክብድ ዝበሉ ነገራት ባዕሎም ክፍትኑ ምግዳፍን እቲ ናይ ምብልሓት ልምምዶም ከተዕብዮን ሓላፍነት ክስከሙን ከተለማምዶም ኣለካ። ንኣብነት ኣብ ክላስ ቀዳማይ ምውጻእ ናቶም ግቡእ ምዃኑ ምንጋር ዘይኮነ ንዖም ዝተዋህቦም መሰሎም ምዃኑ ብምንጋር ምትብባዕ። ዕዮ ገዝኦም ክሰርሑ ናቶም ሓላፍነት ምዃኑ ክትነግሮም ንስኻ ድማ ክትሰርሓሎም ዘይግባእ ምዃኑ ባዕሎም ሓርኮትኮት ኢሎም ክፍትኑ ምንጋር ኣገዳሲ ተግባር እዩ። እቲ ሳልሳይ ልዑል መጠን ብልሒ ዝርከበሉ መንገዲ ድማ ምስ ግዜ ብእትገብሮ ቀጻሊ ልምምዳት እዩ። ማለት ኣብ ህይወትካ ብመዓልታዊ ንጥፈታትካ ኣብ ተተኣታተዎ ልምድታት ኮይኑ ንሎሚ እምበኣር ብዛዕባኡ ኢና ክንዘራረብ። ንሕጂ ብኸመይ ናትና ተፈጥራዊ ብልሒ ሓፍ ነብሎ ዝሕግዙና ሸሞንተ መንገድታት እየ ክነግረኩም። ብልክዕ እንተተጠቂምናሉ ድማ ከም ዝሕግዘኩም ይኣምን እየ። ሕጂ ናብኡ ከብለኩም። ቀዳማይ ናይ ምዝካር ንጥፈታት። ናይ ምዝካር ንጥፈታት ማለት ንሓደ ነገር ደጋጊምካ ክትዝክር ምፍታንን ሓሳብካ ጠርኒፉ ንክትዝክር ዝሕግዘካ ሜሞሪ ጌምስ ዝበሃል ጌም ምጽዋትን ዝኣመሰሉ ንጥፈታት ክትገብር ብጣዕሚ ኣገዳሲ ይኸውን። ገለ ካብቶም ተዘክሮታት ከተሐድስ ዘኽእሉኻ ጸወታታት ማለት ጌማት ጃክሳው ፓዝልስ፣ ክሮስዎርድ ፓዝልስ፣ ኮንሰንትሬሽን ካርድ ጌም ወይ ድማ ካርድ ማቺንግ ከምኡ ድማ ሶዱኩ ክጥቀሱ ይከኣሉ። እዞም ናይ ሞባይል ጸወታታት ንሓሳብካ ክትጥርንፍን ናይ ምዝካር ክእለትካ ኣዚኻ ከተመሓይሽን ብጣዕሚ ይሕግዙኻ እዮም። ኣብ መዓልቲ ን2 ሰዓታት ሓደ ካብዞም ጌማት መሪጽካ ምጽዋት ንናይ ምዝካር ክእለትካ ልምምድ ትገብር ኣለኻ ማለት ስለ ዝኾነ ናይ ምዝካር ክእለትካ ብኡ መጠን ሓፍ ይብል። ናይ ምዝካር ክእለትካ ሓፍ ኢሉ ማለት ድማ ናብቲ ልዑል መጠን ብልሒ ገለ ዓቢ ስጉምቲ፣ ገለ ስጉምቲ ማለት ስለ ዝኾነ ብኸምዚ ናይ ምዝካር ክእለትካ ኣማዕብል። ካልኣይ ድማ ኣተሓሳስባኻ ሙሉእ ብሙሉእ ኣብ ትሕቲ ቁጽጽርካ ምእታው እዩ። ሓሳብካ ምግዛእ፣ ስምዒትካ ምቁጽጻር፣ ስምዒትካ ተቖጻጺርካ ውሳነታትካ ከተተግብር ናይ ምኽኣል ልምምድ ምግባር ኣገዳሲ እዩ። እዚ ገለ ሊቃውንቲ ናይዚ ዓውዲ ብሬን ማናጅመንት ማለት ናይ ኣእምሮ ምሕደራ ይብልዎ እዮም። ናይ ኣእምሮ ምሕደራ ማለት ንኣተሓሳስባኻ ኣብቲ ትደልዮ ዘይኮነ ኣብቲ ዘድልየካ ንምውዓል ምቁጽጻር ማለት እዩ። ንኣብነት ጽባሕ ናይ ዝኾነ ትወስዶ ክላስ ወሳኒ ፈተና ኣለካ። ስለዚ ንስኻ ናይ ክትመሃሮ ዝቐነኻ ሪቪዥን ምግባር ከድልየካ እዩ። እንተኾነ ምሸት ምስ ሓደ ዓርክኻ ኮፍ ኢልካ ሻሂ እናሰተኹም ንሱ ቢራ ቀይሩ ኣዚዙ ክሰቲ ጀሚሩ። ንዓኻ እውን ቢራ ምስታይ ደስ ኢልካ ኣሎ። ቻው ኢልካዮ ንገዛኻ ከተጽንዕ ክትከይድ ኣለካ። ስለዚ ኣብዛ ሰዓት እዚኣ ኣእምሮኻ ዝፈጥሮ ምኽንያታት ኣሎ። ደሓን ሓደ ክልተ ቢራ ሰቲኻ ትኸይድ ደይ ገና እዩ ዘሎ ግዜ ይብለካ። ትጅምር። ድሕሪኡ ክትከይድ እናሓሰብካ ቁሩብ መወስኽ ምሸት ርእይ ርእይ ኣቢልካዮ ትሓድር። ንግሆ ኸኣ ንእሽተይ ኣንቢብካዮ ትኣቱ ቀሊል እዩ ይብለካ። መሊስካ ትቕጽል። ብድሕሪኡ እቲ መስተ ምሉእ ብምሉእ ይቆጻጸረካ እሞ ክሳብ ንግሆ ክትሰቲ ሓዲርካ ጭራሽ እውን ናብቲ ፈተና ከይከድካ ተሕልፎ። ግን ኣብ መጀመርያ ንእትደልዮ ነገር ስንኻ ነኺስካ ረጊጽካ ንዘድልየካ ነገር ኣቐዲምካ እንተኸድካ ካብ ብዙሕ ነገር ትድሕን ማለት እዩ። እዚ ኤግዘኪቲቭ ኮንትሮል ዝበሃል ነቲ ትደልዮ ነገር ንኸይተቐድም ዘድልየካ ነገር ወሲንካ ንኽትከይድ ንኽሕግዘካ ዝግበር ልምምድ እዩ። በቲ ልምምድ ኣቢልካ ድማ ነቲ ንጥፈታት መዓልታዊ ናብ ህይወትካ ብምእታውን ንዘድልየካ ጥራይ ግዜን ኣድህቦን ብምሃብ ደረጃ ብልሕኻ ሓፍ ከተብሎ ይከኣል እዩ። ምኽንያቱ ኣዝዮም በላሕቲ ሰባት ካብ ስምዒቶምን ድልየቶምን ብዝያዳ ኣብ ዘድልዮም ነገር ኣድሂቦም ስለ ዝዕወቱ። ስለዚ ነዚ ዝሕግዙኻ ጸወታታት ወይ ጌማት ድማ ስክራብል፣ ፒክሽናሪ፣ ብሬን ተስተርስ ክጥቀሱ ይከኣል። ሳልሳይ ቪዚዮ ስፔሻል ሪዝኒንግ ኣክቲቪቲስ ይበሃል። እዚ ማለት እቲ ናይ ኣእምሮ መስርሕ ወይ ድማ ፕሮሰስ ምስ ኣካላዊ ውክልና ክተሓሓዝ እንከሎ እዩ። ብቐሊል ትግርኛ ኣእምሮ ምስ ኣካል ዝገብሮ ምንቅስቓስ ሓደ ንክኸውን፣ ኣእምሮ ዝሓስቦ ኣካል ዝሰርሖ ማለት ግብረ መልሲ ዝህቦ ነገር ክመዓራረ ዝብል እዩ። ናይ ኣእምሮኻን ኣካልካን ዝምድና ኣዝዩ እንተተቐራሪቡ፣ ኩሉ ግዜ ኣብ ንጡፍ ስራሕ እውን ስለ ዘለኻ፣ ናይ ብርሕኻ ደረጃ ላዕሊ ክኸውን ዘለዎ ተኽእሎ ዓቢ እዩ፣ ወይ ድማ ኣዝዩ ሓጋዚ እዩ። ንኣብነት፣ ብብዝሒ ጉልበት ዘድልዮ ስራሕ፣ ብዙሕ ኣእምሮ ዘይሓትት ናይ ጉልበት ስራሕ ምስካም ወይ ምቅብባል፣ ምልኣኽ ዝኣመሰሉ ስራሓት ትሰርሕ እንተለኻ፣ ዝበዝሕ ነቲ ንጥፈታትካ ኣብ ጉልበትካን ሃለኽለኽካን ዝተወሰነ ስለ ዝኸውን፣ ብኡ መጠን እውን ነቲ ኣእምሮኻ ናብ ፈታኒ ዝኾነ ሓሳብን ዕዮን ስለ ዘይወሃቦ፣ ማለት ፈኮስቲ ትእዛዛት ጥራይ ክደግም ስለ ዝውዕል፣ ኣይነቓቓሕን። ብኡ መጠን እውን ምስ ምንዋሕ ግዜ ነቲ ከምኡ ዓይነት ኣካይዳ ኢሎም ደሞ ትሑት መጠን ብልሒ ክትውንን የኽእለካ። እዚ ቪዚዮ ስፔሻል ሪዝኒንግ ግን ንኣእምሮኻን ኣካልካን ብሓደ ክኸይድ ዘኽእል ልምዲ ንክህልወካ ስለ ዝሕግዝ፣ ልዑል መጠን ብልሒ ንክህልወካ ዓቢ እጃም ይህልዎ። ንኣብነት፣ ንኣእምሮኻን ኣካልካን ብሓደ ግዜ ኣብ ስራሕ ክእትዎም ዝኽእል ነገር ምግባር ኣገዳሲ ከም ምዃኑ መጠን፣ መሽጎራጉር ብፍጥነትን ብጉያን ክትጠዋወ እንከለኻ፣ እግርኻን ጉልበትካን ኣብ ጉያ እናተንቀሳቐሰ፣ ኣእምሮኻ ድማ ንኸይትጋጮን ብሕልኽላኽ መንገዲ ነቲ ጸቢብ መሽጎራጉር ንኽትሓልፎን ምእንቲ፣ ኣብ ቀጻሊ ሓበሬታን ኣብ ተጠንቀቕን ብምዃን ክሕልወካን ከጠንቅቐካን ስራሕ ስለ ዝበዝሖ፣ ኣብ ከቢድ ስራሕ ይጽመድ። ስለዚ ክልቲኦም ማለት ኣካልካን ኣእምሮኻን ብሓደ ኣብ ስራሕ ንኽትጸምዶ ስለ ዝሕግዘካ፣ ከምኡ ዓይነት ልምምድ ብቐጻሊ ብምግባር ልዑል መጠን ብልሒ ንኽህልወካ ዓቢ ሓገዝ ኣለዎ። ከምኡውን ንኸምኡ ዝሕግዙኻ ከም በዓል ሜዝ ዝኣመሰሉ ጌማት ምጽዋት፣ ከምኡ ድማ ፖይንት ኦፍ ቪው ኣክቲቪቲስ ብምግባር ዓቢ ሓገዝ ክትረክብ ትኽእል። ራብዓይ፣ ዝምድናዊ ሜላታት፣ ሪሌሽናል ስኪልስ። ኣብ 2011 ኣብ ዝተኻየደ መጽናዕቲ፣ ንህጻናት እዚ ሜላ እዚ ንልዑል መጠን ብልሒ ዓቢ ኣስተዋጽኦ ከም ዘለዎ ይሕበር። ህጻናት ብግስን ሰዋስውን ዝተዓጀበ ናይ ቋንቋ ምልከት ንኸማዕብሉ እንተሓጊዝናዮም፣ ልዑል መጠን ብልሒ እናመዝገቡ ክዓብዩ ዓቢ ተኽእሎ ኣሎ። ንኣብነት፣ ምውድዳር ዝበሃል ጸወታ ኣገዳሲ ነገር እዩ ንህጻናት። ሓንቲ ዝመልአት ኩባያ ምስ ሓንቲ ጥራሓ ዘላ ኩባያ ምውድዳር፣ ናይ ቋንቋ ፕራክቲስ ዘለዎ መጽሓፍቲ ብምልምማድን ንኸጽንዑ ብምግባርን ንህጻናት ቆልዑ ኣብ መጻኢ ህይወቶም ልዑል መጠን ብልሒ ክህልዎም ይሕግዝ። ሓምሻይ፣ ናይ ሙዚቃ መሳርሒ ምምሃር እዩ። ሓደ ሙዚቀኛ ዝያዳ ሓደ ሙዚቀኛ ዘይኮነ ሰብ ዝያዳ ብልሒ ኣለዎ። እዚ ማለት እቲ ሙዚቀኛ ኣእምሮኡ ሕውስዋስ ቅኒት ብሓደ ብምውህሃድ ኣብ ሓንጎሉ ኣዝዩ ዝተሓላለኸ ምርምራት ንኽገብር ስለ ዘገድዶ፣ ኣእምሮኡ ኩሉ ግዜ ኣብ ልምምድን ኦቨር ስራሕን ይህሉ እሞ ምስ ግዜ በሊሕ ኣእምሮ ናይ ምውናን ዓቢ ኣስተዋጽኦ ይህልዎ። ስለዚ ሙዚቃ ምምሃር ከም ሞያ ሒዝካ ፍሉጥ ንኽትኮነሉ ማለት ዘይኮነ፣ ዋላ ኣብ ትርፊ ግዜኻ እትሃርሞ መሳርሒ እንተተመሃሂርካ ዝያዳ መጠን ብልሕኻ ኣብ ምውሳኽ ዓቢ ኣስተዋጽኦ ስለ ዘለዎ ሕጂ ኬድካ ተመዝገብ። ሻድሻይ፣ ሓደስቲ ቋንቋታት ምልማድ ወይ ምምሃር። ሓደስቲ ቋንቋታት ብምምሃር ናይ ብልሒ ደረጃኻ ሓፍ ምባል ይከኣል እዩ። ከመይ እንተልኩም፣ ሓድሽ ቋንቋ ክትመሃር እንከለኻ፣ ነቲ ቋንቋ ክትዛረቦ እንከለኻ፣ ኣእምሮኻ፣ ምውስዋስ ኣካላትካ፣ ኣድህቦኻ ብሓንሳብ ኣብኡ እዩ ዝጽመድ። ንኸይትጋገ፣ ሰባት ከይስሕቁኻ፣ ነቲ ቋንቋ ዝፈልጡ ወይ ድማ ክኢልካዮ ክንእዱኻ ስለ ዝደሊ፣ ኣብ ቀጻሊ መጽናዕቲ ትህሉ። ስለዚ ድማ ንኣእምሮኻ ኣብ ቀጻሊ ልምምድ ስለ ተእትዎ፣ በዚ ድማ ደረጃ ብልሕኻ ሓፍ ክብል ዓቢ ተኽእሎን ሓገዝን ኣሎ። ሻብዓይ ድማ ፍሪኩዌንት ሪዲንግ ወይ ድማ ምንባብ ከም ልምዲ ምሓዝ ማለት እዩ። መቸም መጽሓፍ ምንባብ ከም ልምዲ ምሓዝ ኣብ ምዕባለ ኣእምሮ ዘለዎ ዓቢ ኣበርክቶ ብዙሕ እዋን ነዊሕ ዘበናትን ተዘሪቡሉን ተዘሚሩሉን እዩ። ንባብ ከተንብብ ስለ ዘለካ ወይ ድማ ንስራሕካ ኣገዳሲ ስለ ዝኾነ ተንብቦ ኢኻ፣ ወይ ድማ ፈተና ስለ ዘለካ ተንብብ ኢኻ። ግን ምንባብ ከም ልምዲ ወይ ከም ወልፊ ናይ ምግባር ልምምድ እንተጌርካ እሞ እንተተዓዊትካ፣ ብርግጽ ልዑል መጠን ብልሒ ክህልወካ ኣዝዩ ዓቢ ኣስተዋጽኦ ኣለዎ። ብጣዕሚ ድማ ውጽኢታዊ እዩ። ስለዚ ምንባብ ከም መዓልታዊ ልምድና ንምግባር ንቃለስ። ሻምናይን ናይ መወዳእታን ድማ ቀጻሊ ትምህርትን ኮርሳትን ምውሳድ እዩ። መቸም እዚ እውን ፍሉጥ እዩ፣ ምኽንያቱ እቶም ኣዝዩ ልዑል መጠን ብልሒ ኣለዎም ዝበሃሉ ሰባት እንተርኢና፣ ብደረጃ ትምህርቲ ሓፍ ዝበሉ፣ ዝተፈላለየ ኮርሳት ቀጻሊ ዝወስዱ፣ ኣብ ናይ ስራሕ ዓለም ኮይኖም ከማን ከይተረፈ ቀጻሊ ነብሶም ምምሃርን ሓደስቲ ኮርሳት ብምውሳድን ኣፕዴት ዝገብርዋ እዮም። ስለዚ ነዚ ዘለካ ሞያ ዝድርዕ ወይ ድማ ካብ ሞያኻ ወጻኢ ኮይኑ ንስኻ ግን ክትኮኖ ትደልዮ ናትካ ተውህቦ ኣብ ዝኾነ ዓውዲ እንተሎ፣ ብኡ ቀጻሊ ተማሃርን ተመራመርን። ነብስኻ ድማ ኣብ ቀጻሊ ኮርሳትን ቱቶርያላትን ጽመዳ። ብኸምዚ ድማ እቲ ኣእምሮኻ ዝያዳ ዝተመጣጠነ መግቢ ይረክብ ስለ ዘሎ ይዓቢ፣ ይሰብሕ፣ ይበልሕ ድማ። ስለዚ በዞም ክገልጸልኩም ዝጸናሕኩ ሸሞንተ መንገድታት መጠን ብልሕና ሓፍ ብምባል ምስቶም ብዘለዎም ሃይ IQ ለቨል እንቐንኣሎም ሊቃውንቲ እዛ መሬት ንነብስና ክንሰርዓ ንኽእል ኢና ዝብል ዓቢ እምነት ኣለኒ። እሞ ሃየ ነዚ ልምምድ ካብ ሕጂ ንጀምሮ ኣሕዋት። ክቡራት ተኸታተልቲ እዚ ቻነል፣ ንሎሚ ዝበልክዎ ኩላሶ እዚ እዩ ነይሩ። ከጽግበኩም ተስፋ ይገብር። ኣብ ቀጻሊ ብኻልእ ዕብይ ዝበለ ኣፍ ምልእ ዘብል ኩላሶ ክሳብ ንራኸብ፣ እዛ ናይ ሎሚ ኣይተስተዋሕድዋ ክብለኩም እፈቱ። ሰላም ኩኑለይ፣ ሰናይ ክራማት። ቻው ቻው።